ኤርትራ ብልዕሊ ኢስትዋቲኒ ዓወታ መዝጊባ ኤርትራ ብመንገዲ ዓብዪ ስሌማን ካልኣይ ሽቶ ኣመዝጋቢ ኣብዚ ናይ ሎሚ ፀወታ ኤርትራ ብልዕሊ ኢስትዋቲኒ ተዓዊታ ኣላ። ኣሰልጣኒ ሃገራዊት ጋንታ ኤርትራ ግብፃዊ ኣሰልጣኒ ሂሻም ያካንዛኪ ድሕርቲ ናይ ሎሚ ቀዳማይ እግሪ ዓወት ንጋዜጠኛታት ኣብ ዝሃቦ ጋዜጣዊ መግለፂ ሃገራዊ ፌደሬሽን ኩዕሶ እግሪ ኤርትራ ኮሚሽን ባህልን ስፖርትን ኩልኩም ኤርትራውያን ሃገራዊት ጋንታ ንኽትዕወት ፅዑቕ ጎስጓስ ዝገበርኩም ዩቲዩበራትን ነጠፍቲ ማሕበራዊ ሚድያን እንኳዕ ፍረፃማኹም ኣርአየኩም። ኢራን ነቲ ብትራምፕ ዝቐረበ ናይ ሰላም እማመ ነፂጋቶም። ኣብ ማእኸላይ ምብራቕ ዘለዎ ጂኦፖለቲካዊ ወጥሪ ኢራን ነቲ ብፕሬዝደንት ኣሜሪካ ዶናልድ ትራምፕ ዝቐረበ ናይ 15 ነጥቢ ናይ ሰላም እማመ ብወግዒ ምስ ነፀገቶም ናብ ሓድሽ መድረኽ ተሰጋጊሩሎም። ብመሰረት ፀብፀባት መንግስታዊት ፕረስ ቲቪ ኢራን ንላዕለወ ሰበስልጣን ፖለቲካን ፀጥታን ብምጥቃስ ቴህራን ግዜ ምቁራፅ ተኽሲ ባዕላ ከም ትውስን ከምኡውን 5 ስትራቴጂካዊ ቅድመ ኩነታታ ምስ ዝማልኡ ጥራይ ከም ዝኸውን ንፁር ጌራቶላ። ስርዓት ብልፅግና ንግብፂ ወግዓዊ ናይ ኩናት ዕድመ ኣቕሪቡላ ይርከብ ኣሎ። ብመሰረት መራኸብታት ናይ ኢትዮጵያን ናይ ምብራቕ ኣፍሪቃን ሎሚ ሒዞንኦ ዝወፃ ዘለዋ ዜናን ፀብፃባትን ስርዓት ብልፅግና ኣብ ማያት ተፋሰስ ኣባይ ወይ ከዓ ኒል 3 ዓበይቲ ዲጋታት ንምስራሕ ድሮ ምሽብሻብን ምንቅስቓስን ጀሚሩ ይርከብ ከም ዘሎ ኣብ ዜናታትን ገሊፀን ይርከባ ኣለዋ። ስርዓት ብልፅግና 3 ዓበይቲ ዲጋታት ነብሲ ወከፎም 3.5 ሚልዮን ዶላር ዝውድኡ ዲጋታት ንምህናፅ ንዓበይቲ ኩባንያታት ናይ ዓለም ጨረታ ከም ዘቐረበን የወዳደርን ከም ዘሎ እዩ ኣብዚ ሓበሬታ ብንፁር ሰፊሩ ዝርከብ ዘሎ። ኣብ ሞንጎ ግብፅን ኢትዮጵያን ብሰንኪ ግድብ ህዳሴ ንነዊሕ ዓመታት ዝኸደ ምስሓባት ተፈጢሩ ይርከብ ኣሎ። እዘን ክልተ ሃገራት እውን ኣብ ቀውስን ዓቕሊ ፅበትን ካብ ዝሰጥማ ልዕሊ 3 ዓመታት ኣውፂረን ይርከባ። መንግስቲ ግብፂ ምስ ኢትዮጵያ ንልዕሊ 13 ዓመታት ዝተኻየደ ዲፕሎማስያዊ ርክባትን ዘረባትን ክሰርሕ ስለዘይከኣለ ኣብ ልዕሊ ኢትዮጵያን ግድብ ህዳሴ ናይቲ ሃገርን ናይ ሓይሊ ስጉምትታት ክወስድ ምዃኑ ብተደጋጋሚ እዋን ከጠንቅቕ ፀኒሑን ኣሎን። ፕሬዝደንት ኣሜሪካ ዶናልድ ትራምፕ ነዚ ግድብ ዝምልከት ንሰለስቲአን ሃገራት ክሽምግል ፃውዒታት ተቕሪቡ ብወገን ሱዳንን ግብፅን ኣወንታዊ ምላሽ ክወሃቦን ከሎ ብወገን ስርዓት ብልፅግና ግና ክስካብ ሕጂ ሰዓት ስቕታ ተመሪፁ እዩ ዝርከብ ዘሎ። ኤርትራን ኢትዮጵያን ኣብ ኩናት ክህልዋን እየን ተባሂሉ። ኩናት ማእኸላይ ምብራቕን ፀጥታ ቀርኒ ኣፍሪካ ብኣሉታዊ ዝፀልወሉ ዘሎ እዋን ኣብ ኣፍሪቃ ዘሎ ተቐያያሪ ኪዳናት ንፀጥታ ዞባ ብቐጥታ ፀልዎ እኳ እንተኾነ ንቐርኒ ኣፍሪካ ናይ ውክልና ኩናት ዘእንግድ ዞባ ክገብሮ ዝደልያ ሓይልታት ኣብ ካሊአን ብምህላወን ኣብ ሞንጎ ኤርትራን ኢትዮጵያን ብፍላይ ደበና ኩናት ከምዘየለ ይግለፅ ኣሎ። ኣብ ውሽጣዊ ጉዳያት ዝበፅሓ ሃገራት ግና ምግማዕ ክህሉ ምዃኑ እዩ ዝትንትን። ዝተፈላለዩ ተንተንቲ ይገልፅዎ ከም ዘለዉ ኣብ ኣፍሪቃ ዘሎ ፖለቲካዊ ቅልውላው ነቲ ዞባ ንሕድሕዱ ዝተተሓዘን ዞባዊ ፀጥታን ምስ ኩናት ኢራን ብምትሓዝ ነቲ ዞባ ናብ ዝኸፍአ ፖለቲካዊ ሃዋህው ከእትዎ ከም ዝኽእል ይገልፁ ኣለዉ። ኣብ ዞባ ቀርኒ ኣፍሪካ ንዝለዓለ ናይ ተቐናቐንቲ ሓይልታት ግጭት ምስ ስዑድ ዓረብን ቱርክን ዘተኣሳሰር በቲ ሓደ ድማ ምስ ሕቡራት ኢማራት ዓረብን እስራኤልን ዝተኣሳሰር ኮይኑ ከም ፀንሐ ዝገልፁ እቶም ተንተንቲ ካብ ሶማልያ ናይ ትውትኽ ዘላ ሶማሌላንድ ቀንዲ ኣብነት ነዚ ኪዳናት ኣዋጣሪ ዝምድና እያ። ኣብ ኣዲስ ኣበባ ዝመደበሩ ኣብ ኢንስቲትዩት ፀጥታዊ መፅናዕቲ ዝሰርሕ ምሁር ተመራማሪ ሞሶስ ክሪስፖስ ኣኮሎ እስራኤልን ሕቡራት ኢማራት ዓረብን ኣብ ሶማሌላንድ ረብሓታት እስካዕ ዝሃለወን ኣብቲ ኣካል ሶማል ዝኾነት እሞ ኸ ካብ ሶማል ናፅነታ ዝኣወጀት ክፍለ ሃገር ፖለቲካዊ ወጥሪ ክዓቢ ዝለዓለ ተኽእሎ ከም ዘለዎ ገሊፁ። ንሱ ወሲኹ ጅቡቲ እውን ሃገራት ሕቡራት መንግስታት ኣሜሪካን ካልኦት ሓይልታትን ኣብታ ሃገር ብዘለዎን ፅልዋ ህላወን ኣብታ ሃገር ፖለቲካዊ ወጥሪ ከስፍን ከም ዝኽእል ይትንትን። ኣኮሎ ብተወሳኺ ሓይልታት ምንቅስቓስ ሑቲ ኣብ የመን ዋላ እኳ እስካዕ ሎሚ ኣብ ኩናት ኣሜሪካን እስራኤልን ኣብ ኢራን ኢዶም እንተዘይሓወሱ ኣብ ማእኸላይ ምብራቕ ክህሉ ዝኽእል ዝኾነ ወጥሪ ግና ነቲ ጉጅለ ናብቲ ኩናት ንኽፅምበር ክደፍኦ ከም ዝኽእል ክእምትን ከሎ ሑቲ ብተወሳኺ ዝኾነት ሃገር መሓዛ እስራኤል እንተደኣ ኮይና ፀላኢቶም ምዃና ኣውጆም ምህላዎም ገሊፁ። ዋላ እኳ ክስካዕ ሕጂ ዝኾነ ተበግሶ እንተዘይወሰዱ ኣብ ትሕቲ ዝኾነ እዋን ክለዓሉ ከም ዝኽእሉ ዘጠራጥር ከም ዘየለ ወሲኹ ኣረዲኡ ይርከብ። ካሊእ ንሑቲ ኣብ ቀርኒ ኣፍሪካ ብዘይካ ጉዳይ ኢራን ተነቀፍቲ ሓይልታት ዝገብሮም ጉዳይ እንተሃልዩ ጉዳይ ሃይማኖት እዩ ዝበሉ ኦኬሎ ኣብ ሶማሌላንድ ጅቡትን ዘለዉ ተኸተልቲ እምነት ምስልምና ሱኒ ክኾኑ ከለዉ ሕቱ ድማ ሻዕቢ ምዃኖም ዝኾነ ናይ ሃይማኖት ዳይናሚክስ ንቕመራታት ሑቲ ክፀልዎም ስለ ዝኽእሉ ሑቲ ኣብ ቀርኒ ኣፍሪካ
ግጭት ናይ ምውላዕ ተኽእሉ ልዑል ክኸውን ከም ዝኽእል ኣረዲዮም። እስራኤል ኣብ ታሕሳስ 2025 ዝገበረቶ ኣፍልጣ ሃገር ሶማሌላንድ ብተሮሪስት ተቃውሞ ሕቲ መራሕቲ ጉጅለ ዓብደል ማሊክ አልሑቲ ዝኾነ ህላው እስራኤል ኣብ ሶማሌላንድ ወታደራዊ ዒላማ ሕቲ ክኸውን ምዃኑ ኣጠንቂቕ ምንባሩ ዝዝከር ኮይኑ ሕቲ ብማእኸላይ ምብራቕ ይኹን ብጉዳይ እስራኤል ኣብ ቀውሲ ቀርኒ ኣፍሪካ ትሑዝ ረቕሓ እዩ። ኦኬሎ ወሲኾም እስራኤል ኣብ ሶማሌላንድ ክህልዋ ዝኽእል ጸጥታዊ ህላወ እንተደኣ ደፊኣትሉ ኣብ መንጎ ሶማልን ኢትዮጵያን ሓድሽ ግጭት ክለዓል ምዃኑ ከጠንቅቕን ከሎ ኢትዮጵያ ምስ ሶማሌላንድ ኣብ 2024 ዝተፈራረመቶ ዘይጸደቐ ውዕለ ፍልጦ ሃገርነት ብበደል ኣፍ ደገ ባሕሪ እተን ሃገራት ኣብ ዲቕ ዝበለ ኩናት ከእትወን ከም ዝኽእል ዝለዓለ ግምት ምህላው ገሊጹሎም። ኣፍልጣ ሃገርነት እስራኤል ንሶማሌላንድ ኣብ መንጎ ሃገራት ኢትዮጵያ፣ ሕቡራት ኢማራት ዓረብን እስራኤልን ጥቡቕ ዝምድና ብምፍጣር ንሃገሩ ሶማሊ ንወይና ከም ትንጸል ገይርዋ ከም ዘሎ ዝገለጸ እቲ ተመራማሪ እስራኤል ምስ ሃገራት ኢትዮጵያን ሕቡራት ኢማራት ዓረብን ዘለዋ ንጥፈታትን ርክብን እንተዳዕብያቶም ብርግጽ ምስ ፍሕፋሕ ተርእዮ ግጭት ክህሉ ምዃኑ ክንዕዘብ ኢና ብምባል ምስ ዲዳውሊው ኣብ ዝገበሮ ጻኒሒት ገሊጹ። እቲ ብኻልእ ወገን ንቐርኒ ኣፍሪካ ዝዓበየ ስጋት ኣብ መንጎ ኤርትራን ኢትዮጵያን ክህሉ ዝኽእል ብመንገዲ ኢትዮጵያ ዝምብድበር ዘለዎ ወጥርታት ኮይኑ ኩናት ማእኸላይ ምብራቕ ምስ ምፍጣጥ ኤርትራን ኢትዮጵያን ምብርዕ እዩ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዓሊ ብተደጋጋሚ ሃገር ብመንገድታት ካብ ዶባት ኢትዮጵያ 75 ኪሎ ሜትር ርሒቓ ትርከብ ላዕለዊት ኤርትራ ወደባዊት ከተማ ዓሰብ ቀጥታዊ ኣፍ ደገ ባሕሪ ክህልዎ ምዃኑ ክገብሮ ዝጸንሐ ንኹናት ዝዕድም መደረታት ኣብ ኤርትራ ቀሊል ዘይኮነ ሕርቃን እኳ ኣበጊሱ እንተሃለወ ኤርትራ ዝኾነ ግብረ መልሲ ከም ዝሃበት ዝጠቅስ ኦኬሎ ይኹን እምበር ኤርትራ ላዕላውነታ ንምውሓስ ክትወስዶ ብትኽእል ስጉምቲ እቲ ዞባ ናብ ዝኸፍአ ቅልውላው ክኣቱ ከም ዝኽእል ይምውግት። ኦኬሎ ብዛዕባ ተኪሩ ክትንትን እንከሎ ምትእትታው ዞባውያን ሓይልታት ኣሜሪካን ስዑድያን እስራኤልን ኣብ ኩናት ኢራን ነቶም መንጎ ኤርትራን ኢትዮጵያን ክህሉ ዝኽእል ዝነበረ ኩናት ደው ክብል ከም ዝገበሮ ኣረዲዩ። ኣብዚ ኣሜሪካን ሕቡራት ኢማራት ዓረብን ካልኦት ዞባውያን ሓይልታትን ኣብ ጉዳይ ማእኸላይ ምብራቕ ኣድሂበናሉ ኣብ ዘለዋሉ እዋን ኣብ መንጎ ኤርትራን ኢትዮጵያን ኩናት እንተደኣ ተወሊዑ ካብ ኩናት ማእኸላይ ምብራቕ ዝኸፍአ ግንባር ክኸውን ምኽኣለ ነይሩ ይብል። ምክንያቱ ማእኸሎት ዝበሃላ ሓያላን ሃገራት ኣብ መላእቲ ግጭት ኢደን ይመሓወሳ። እዚ ከምዚ ኢሉ እንከሎ ካሊእ ሴነፍ ዝተባሃለ ፖለቲካዊ ተንታኒ ንጉዳይ እስራኤል ኣብ ሶማሌላንድ ነዊሕ ብምዃን ምስ ኩናት ኢራን እተሓሓይስካ ክረአ ከም ዘይብሉ ብምምጓት ንኩናት ኤርትራን ኢትዮጵያን ድማ ኣብ ውሳነ ኣሜሪካ ከም ዝምርኮስ ይገልጽ። ምክንያቱ ኢትዮጵያ ንኩናት ከም ዝበለ ኣማራጺ ንምቁፅጻር ዘቤታዊ ኩነታቶምን ምርጫ ክገብርዎ ይኽእሉ እዮም። ብተወሳኺ ኣሜሪካ ኣብ ኣፍሪቃ ክኽተሉ እየ ትብሎ ዘላ ሓድሽ ስትራቴጅን ኣብ ቀይሕ ባሕሪ ንዘድልያ ዘሎ ህድኣት ንኢትዮጵያ ብተደጋጋሚ ክተጠንቅቓ ምጽናሓ ዝፍለጥ ኮይኑ ምስ ኤርትራ መስሪታቶ ዘላ ኣብ መስርሕ ዝርከብ ዲፕሎማስያዊ ዝምድና ድማ ነቶም ዞባ ናብ ወጥሪ ዘእቱ ተግባራት ንኸይግበር ክትከላኸልን ኣብ ዞባ ቀይሕ ባሕሪ ብሓፈሻ ጉዳይ ቀርኒ ኣፍሪካ ድማ ብፍላይ ብተርእዮ ዘላ ተገዳስነት እንተኽእሎ ኩናት ዜሮ ሚእታዊት ከም ዝወሃቦ ተንተንቲ ዝገልጹ ምህላዎም ይፍለጥ። ሕቡራት መንግስታት ኣሜሪካ ኣብዚ ምስ ኣፍሪቃ ሓድሽ ስትራቴጂ ናይ ምኽታል ውጥናት ንልሙድ ናይ ስነ ሓሳባዊ ጸቕጥን ተመርኳስነት ሞዴል ገዲፋ ብሓድሽ ኣብ ክንዲ ዓማዊል ላዕላውያን መሻርክቲ ኣብ ክንዲ ረድኤት ነግዲ ሰላም ኣብ ክንዲ ምትእትታው ብግብራዊ ኣገባብ እትብለሉ ዘላ እዋን ንኤርትራ ሓድሽ ምዕራፍ ዝኸፍት ምዃኑ ይግለጽ ኣሎ። ኤርትራ ካብ ነዊሕ ዓመታታት ሒዛ ብእገዳታትን ዲፕሎማስያዊ ተነጽሎን ኣሜሪካ ግዳይ ኮይና ዝጸንሐት ኣንጻር ኣሜሪካ እትኽተሎ ፖሊሲ ምትእትታው ደው ዘበለትን ካብ ግዜ ቃልሲ ጀሚራ መትከላ ዘይቀየረትን ጽንዕቲ ሃገር ኮይና ዝምድና ኤርትራን ኣሜሪካን ምስ ምምጻእ ፕሬዚደንት ዶናልድ ትራምፕ ክመሓየሽ ከም ጀመረ ይፍለጥ። ኣሜሪካ ኣብ ልዕሊ ኤርትራ ጊጋ ስእሊ ሒዛ ከም ጸንሐት ዝገልጹ እዞም ጸብጻባት እቲ ዝምድና ኤርትራን ኣሜሪካን ቅርጸት ሒዝዎ ጸንሐ ጉጉይ ስእሊ ኤርትራ ብጽቕቲ ክትሰዓር እትኽእል ሃገር እያ ዝብል ቀዳማይ፣ ካልኣይ ድማ ኢትዮጵያ ብዘይ ኤርትራ ከም ሓንቲ ዞባዊት ሓይሊ ክትከውን ትኽእል እያ ዝብል ክኸውን እንከሎ እቲ ሳልሳይ ድማ ኣብ ልዕሊ ኤርትራ እገዳ ምስናዕ ፖለቲካዊ ግድፈት ከምጽእ ይኽእል እዩ ዝብል ጉጉይ ቅማረ ኮይኑ ጸኒሑ። እዚ ዝተገለጸ ሰለስተ ግምታት ግና ኣብቲ ዝሓለፈ እዋናት ክሰርሕ ኣይከኣለን። ኤርትራ ብጸቕጢ ኣይተሰዓረትን። ኢትዮጵያ በአንጻሩ ኣብ ውሽጣዊ ቅልውላው ተሸሚማ እገዳ ድማ ዝድለ ዝተወጠነ ዓወት ከምጽእ ይትረፍ ንኤርትራ ካብ ፖለቲካዊ ሕርያ ደው ከብላ ኣይከኣለን። በአንጻር ኣሜሪካ ኣብ ቀርኒ ኣፍሪካ ዝወጠነቶ ዘበለ እወንታዊ ምላሽ ክረክብ ኣይከኣለን ጥራይ ዘይኮነ እቲ ንኤርትራ ንምድኻም ተባሂሉ ዝተፈሓሰ ዘበለ በአንጻሩ ጽልዋ ኣሜሪካ
ካብ ዞባ ዘርሕቕ ኮይኑ ጸኒሑ ኣሜሪካ ኣብ ልዕሊ ኤርትራ ዝተኸተለቶ ጉጉያ ኣካይዳ ንቻይና ሓድሽ ዕድል ብምኽፋት ቁጠባዊ ኣሰራታ ክተነብር ክሕግዝን ከሎ ንሃገራት ወሽመጥ ዓረብ ድማ ንፖለቲካ ቀይሕ ባሕሪ ክቆፃፀራን ከም ድልያን ክገብርኦን ፈቒዱ ብዘይካዚ ሩስያ መደበር ሓይሊ ኣየር ዝኾና ማእኸል ንክድህስስን ክትረክብን ኣኽኢሉ ጥራይ ዘይኮነ ኣብዚ ዞባ ኣሜሪካ ዘይብሉ ኪዳናት ክእቶን ክሰርሐን ከም ዝኽእል ኣርዩ ኣሜሪካ ኣብ ልዕሊ ኤርትራ ብዝተኸተለቶ ጉጉያ ኣካይዳ ንመላእ ዞባ ቀይሕ ባሕሪ ካብ ጽልዋ ንኽርሕቕ ገይርዋን ከቢድ ዋጋ የኽፍል ኣሎ ኣሜሪካን ገዛ ርእሳ ካብ ዞባ ተገሊላ ብምጽንሓ ኣብዚ ሕጂ እዋን ነቲ ዘጥፋቶ ዕድል ንኽትመልስ ኣብ ምቅያራት ፖሊስን ምንዳፍ ስትራቴጂን ተጸሚዳ ምህላዋ ይግለጽ ኣሎ እዛ ኣሜሪካ ክትክተሎ ውፅያቶ ዘላ ሓድሽ ስትራቴጂ ንኤርትራ ሓድሽ ምዕራፍ ዝፈጠር ኮይኑ ንኤርትራ ከምቲ ምሕደር ዝግባኣ ጸገም ዘይኮነ ከም ሓንቲ ኣብ ዞባ ቀርኒ ኣፍሪካ ብፍላይ ድማ ቀይሕ ባሕሪ ስትራቴጂካዊ ዋጋ ዘለዋ ላዕላዊትን ብቕዕትን ኣብ ዓለማዊ ቁጠባ ልዑል ኣገዳስነት ዘለዋ ሃገር ምስ ዝወስዳ ጥራዩ ይኹን እምበር ድሕሪ ደጊም ኤርትራ ንዋሽንግተን ዝኣተውቶም መብፅዓን መደረን ዘይኮነ ብትወስዶ ተግባራዊ ትብግስ ወከም ተኣመን ዝገልጹ ጸብጻባት ዘረባ ሕሱር እዩ ተግባራት ግና ክቡር ብምባል ነተው ዓለም እወንታዊ ተራ ክጻወት ዝኽእል ናይ ኤርትራን ኣሜሪካን ግብራዊ ኮይኑ ክርኢ ልዑል ትጽቢት ከም ዘለዎ ኣብሪሁ ኤርትራ ንሕቡራት መንግስታት ኣሜሪካ እተቕርበላ ዘላ ብድሆ ስምዒታዊ ወይ ስነ ሓሳባዊ ዘይኮነ ግብራዊ እዩ ኤርትራ ንሕቡራት መንግስታት ኣሜሪካ ኣብ ታሪኽ ኣፍሪቃ ጌራቶ ዘይትፈልጥ ነገርያ ተሓታ ዘላ ንሱ ድማ መደራን ተግባራታን ከም ዝሳነዩ ክትገብር እዩ ኣሜሪካ ኣፍሪቃ ክትክተሎ ጸንሐታ ካይዳ እግርን ከበሮን ኮይኑ ነንበይን ምጽንሑ ሕጂ ግና እቲ ከበሮን እግርን ተሳንዩ ካብ ኩናት ወረ ኩናት ወፂኡ ጥዑም ዜማ ምዕባለ ክስምዖ እንተደኣ ኮይኑ ኣሜሪካ ቃላታ ብግብሪ ተካይዶን ብድሆ ኤርትራ ንሕቡራት መንግስታት ኣሜሪካ እዩ ኣሜሪካ ብመሰረት ሓድሽ ስትራቴጂ ብሓቂ ላዕላውነት እተኣምን እንተኮይና ላዕላውነት ኤርትራ ክትኽበር ብሓቂ ኣብ ሽርክርነት እተኣምን እንተኮይና ብዘይ ቅድመ ኩነት ክትጽመድ ብሓቂ ካብ ረድኤት ኣብ ንግዲ ተኣምን እንተኮይና ኣብ ክንዲ ምምሃር ክተውፍር ከም ዝግባእ እቲ ብድሆ ኤርትራ እዚ ዝበሃል ዘሎ ኣብ ዝምድና ኣሜሪካን ኣፍሪቃን ሓድሽ ምዕራፍ ዝኸፍት ስትራቴጂ ዝያዳ ንኤርትራ ዘረብሕ ምዃኑ እዮም ተንተንቲ ዝገልጹ ብመሰረት ምስ መንግስቲ ኤርትራ ቀርበት ዘለዎም ወገናት ኣብ ክልቲኦም ወደባት ባፅሕን ዓሰብን ከምውን ተኣፈፍቲ ኣብ ዝበሃል ቦታታት ናይ ኤርትራ ስርዓተ መከላኸሊ ሚሳኤላት ይህነፅ ከም ዘሎ ሓበሬታታት ወፂኡ ይርከብ ብመሰረት እዚ ወፂኡ ዝርከብ ዘሎ ሓበሬታ ዓለማውን ዞባውን ኩነታት ካብ ግዜ ናብ ግዜ ሓደገኛ መንገዲ ሒዙ ይቕጽለሉ ኣብ ዘሎ እዋንን ሰዓትን መንግስቲ ኤርትራን ሚኒስተር ምክልኻል ናይ ኤርትራ ነቲ ክመጽእ ዝኽእል ሓደጋታት ንምምካት ቅድመ ምድላዋት የጻፈፍ ከም ዘሎ ስርዓተ መከላኸሊ ሚሳኤልን ኤሌክትሮኒካዊ መጸናጸንን ሓደ ካብቶም ኣኩልቲ ወደባት ናይ ኤርትራ ተሃኒጹን ተሰሪሑን ዝርከብ ዘሎ ምዃኑ እዩ ኣብዚ ሓበሬታ ተጸብጺቡ ዝርከብ ዘሎ ስርዓት ብልጽግና ብድሮናትን ካልእ ነገራትን ኣብ ትሕቲ ቅርጽን ወደባትን ናይ ኤርትራ መጥቃዕቲ ከካይድ ከም ዝኽእል ኣብ ዝተፈላለዩ እዋናት ክፍክርን ክህንድድን ጸኒሑን ኣሎን ንሱ ጥራይ ዘይኮነ ኣብ ማያት ቀይሕ ባሕሪ ከባብታት ጎረባብትን ሃገራት ዘለዎ ኩነታት እውን ዘቐስን ኣይኮነን ነዝን ካልእ ናብ ግምት ብምእታዊ መንግስቲ ኤርትራ ነዚ ዓይነት ኣገዳሲ ውሳነታት ይወስድ ከም ዘሎ ኣብዚ ሓበሬታ ብንጹር ተገሊጹን ተጠቒሱን ዝርከብ ኤርትራ ናብ ልዕሊ ዝኾነ ካልእ እዋን ኣብ ኩሉ መዳይ ድልድልትን ሓያልን እያ ዘላ ጎረባብትን ሃገራት ብኹናትን ነውፅን ዕግርግርን ክሕመሳን ከልዋ ኤርትራ ናብ ደሴት ሰላም ብምዃን ቀጻልነታ ኣረጋጊፃን ኣብ ሒሳንያ ትርከብ እዚ ዝግበር ከምዚ ዓይነት ናይ ምክልኻል ዓበይቲ ስራሓት ኣብ ሃገር ነቲ ዘሎ ሰላምን ርግኣትን ኣብ ምውሓስን ምቕጻልን ወሳኒ ግደን ተራን ዘለዎ እዩ መራኸብታት ናይ ኢትዮጵያ ካብ ሎሚ ንጎት ሒዘን ሓደ ዜና ይዘርግሓ ኣለዋ እዚ ዘርጋሕ ዘሎ ዜናታት ድሮን ናይ ስርዓት ብልጽግና ኣብ ደቡብ ኤርትራን ኢትዮጵያን ብወገን ክልል ዓፋር ተሃሪማ ከም ዝተሓምሸሸት እየን ጸብጸባት ነዘርግሓ ዘርከባ ዘለዋ ብመሰረት እቲ ሓበሬታ ኤርትራ ናይ ብልጽግና ድሮን ኣውዲቓ ኣብ ቱርኪ ዝተሰርሐት ቫይራክታር ቲቪቲቱ ቁጽብ በረራ AZF 131 ዝዓይነታ ድሮን ሎሚ ኣብ ደቡብ ዓፋር ኢትዮ ኤርትራ ከም ዝተሓምሸሸት እየን እናገለጻ ዘርከባ